መንፈሳዊ ጥበብን ቃለ ወንጌልን ክመሃሩ ካብ ርሑቅን ቀረባን ተኣኻኺቦም አምላካውያን መጽሐፍትን ያሬዳዊ ዜማን ይመሃሩን ዝነበሩ ተምሃሮ ፈለገ ህይወት ካብ ዝነበርሉ ቀጽረ ቤተክርስቲያን ብዕጡቃት ተገፊፎም ከም ዝተወሰዱ ማሕበር ቅዱስ ያሬድ ዘኦርቶዶክስ ተዋህዶ ትግራይ ገሊጻ ማሕበር ኣብ ልዕሊ ደቀይ ተኻይድ ንዝበለቶ ግፋ አመልኪታ ትማል አማስያ ኣብ ዘውጾተ መግለጺ መጽንዒትን መጸናንዒትን ዝኾነት ቅድስት ቤተክርስቲያን በኃይል ኸፊትኻ ደቃ ካብ ሕቁፋ መንዚዕኻ ምውሳድ ንህዝበ ክርስቲያን ምሕዛን ንእግዚአብሔር ድማ ምፍትታን እዩ ኢላ እቶም ዝተወሰዱ ተምሃሮ ናብ ትምህርቶም ንክምለሱን መንበረ ሰላማ ድማ ነዚ አልባቡ ዝጠፍኦ ዝተባሃለ ወፍሪ ጥፍአት ብዘይውዓል ሕደር ከውግዞን መንፈሳዊ ጻውዒት አቅሪባ ሙሉእ መግለጺ ብንባብ ክቀርብ እዩ ማህበርና ማህበር ቅዱስ ያሬድ ኦርቶዶክስ ተዋህዶ ትግራይ ኣብ ፈለገ ህይወት ልምዓት ገዳማትን ኣድባራትን ኣብ ቅበተ እምነት ስነ ምግባራዊ ህንጸት ወለዶም መስፋሕፋሕ ስብከተ ወንጌልን ያሬዳዊ ዜማን ኣብ ሰብኣዊ ሓገዝን ካልኦት ሃይማኖታዊ ንጥፈታትን ተግሂዩ እናሰርሐ ምእመናን ብቋንቋኦም ብልሳነ ትግራይ ቃል እግዚአብሔር ንኽመሃሩ ጻዕርታት እናገበረ ይርከብ። እዚ ንምዕዋት እውን ብፍሉይ ኣብ ዓይንን ብርክን ቅዱስ ቤተክርስቲያን ዝኾኑ መናእሰይን ልበ ንጹሓት ህፃናትን ትኩረት ብምግባር ብሊቃውንት ቤተክርስቲያን እናተሓባበረ ህንጸት ወለዶ እናተግበረ ይርከብ። ቅዱስ ቤተክርስቲያን ካብ ሽማ ከም ንርድኦ ብክርስቶስ ክርስቲያን ተባሂልና ናይ ዝተጸዋዕና ክርስቶሳውያን መንፈስ ቅዱሳን ገዛ ወይ ድማ ብኣማናዊ ደመ ወልደ እግዚአብሔር ዝተሃንጸት ገዛ ኣመንቲ ኣምላኽ እያ። ቤተክርስቲያን እግዚአብሔር ዝምለኽላ ቅዱሳን ዝኽበሩላ እያ። ቤተክርስቲያን ናይ ነፍሲ ናይ ስጋን በረከት ዝርከበላ እያ። ምልክት ጽንዓት ኣማናዊት ቀራንዮ ኣርኣያ መስቀል እያ። ናይ ሰማያውያን መላእኽትን ምድራውያን ቅዱሳንን ምስጋና ብሕብረት ንፈጣሪ ዝቐርበላ ገዛ እያ። ስጋ ወልደ እግዚአብሔር ዝቁረሰላ ደመ ወልደ እግዚአብሔር ዝቅደህላ ህዝበ እግዚአብሔር ዘለዓለማዊ ድሕነት ዝረኽቡላ እያ። ሕዙናት ዝጸናንዑላ ብቱናት ዝእከቡላ ደካማታት ዝጥንኩርላ እውን እያ። ናይ ጎይታናን መድሓኒታን ኢየሱስ ክርስቶስ ቃል ኣብ ቀዳማዊነቱ ፈጣሪነቱ መጋቢነቱ ውልደቱ ዕብየቱ ጥምቀቱ ትምህርቱ ገቢረ ተኣምራቱ ናይ ስጋን ናይ ነፍስን ሕማሙ መንግልትዑ ስቕለቱ ሞቱ ትንሳኤኡ ዕርገቱ ወረደ መንፈስ ቅዱስ ላዕለ ሐዋርያትን ዳግመ ምጽኣቱን ዝስብኸላ እያ። ናይ ቅዱስ ሥላሴ ሓድነትን ሰለስተነትን ዝንገረላ እያ። ብሓፈሻ ቤተክርስቲያን ማለት ማእደ ምጽዋዕ ማህደረ ስብሃት ጸወነ ስጋው ነፍስ ምስካየ ህዙናን አማናዊት ቀራንዮ አርአያ መስቀል እያ። ቤተክርስቲያን መርአይትን መዘከሪትን አማናዊ ቃል ወልደ አምላኽ ልደት ስደት መከራ መስቀል ጢመ ሞት ወሪደ መቃብር ሲኢረ ሞት ወትንሳኤ እርገትን ወሪደ መንፈስ ቅዱስ ላዕለ ሐዋርያትን ብሓፈሻ ጉዕዞ ቅዱስ ወንጌል ዝግለጸላ ቁሳዊት ምሳሌ መንግስቲ አምላክ እያ። ቤተክርስቲያን ትንቢት ነቢያት ዝፍትሐላ ስብከተ ሐዋርያት ዝትርጎመላ መርአያ ጽንዓት ሰማዕታት ሚዛን ጥብዓት ምናነ ጻድቃን ምክሄ ደናግል ወመነኩሳት መካነ ቅዱሳን ምድራዊት ርስቲ ሰማያውያን መላእክት ሙሃዘ ጥበባት መዝገበ ሰላምን ማዕደ እርቅን መንፈሳዊት አዶ እያ። ቤተክርስቲያን አውደ ምክኣል ልሳን ውጽዓት ፍልፍል ተስፋ ህይወት ጽንዓት ድኩማን ሓድጊ ምግባረ ሰናይ ጎፍላ ረድኤት ሃገረ ጸሎት ወማህሌት ህንጻ ፈጣሪ ማየ ጽሙዓን በኣቲ ካህናትን ገቦ ሊቃውንትን ምልክት ዕርቅን ሰላምን እያ። ቤተክርስቲያን ትካል ስነ ስርዓት ህንጸት ስነ ምግባር መዕቀቢ ሱናት አካባቢት ብቱናት ማህደረ ታሪክ መንገድ ሓቂ ፈትል ጽንዓት ድምጽ ፈጣሪ ንሰምዓላ ጣብያ ሓድነት ሙሃዘ ፍስሐ ወሐሴት እያ። ቤተክርስቲያን ሃገርያ ቤተክርስቲያን ፍልፍል ምሕደራ መንግስቲ እያ። ቤተክርስቲያን መወቀል መንግስትነት ስነ ህዝብን እያ። ቤተክርስቲያን መሰረት ምዕባለ ሓደ ህዝብ እያ። ቤተክርስቲያን ኣብ ዓለምና ዘሎ ናይ በብነገዱን በብመንገዱን ፍልስፍና በዓልትዋና እያ። ቤተክርስቲያን መሰረተ ዜማን መሳርሒ ዜማን እያ። ቤተክርስቲያን ጥንተ መሰረት ስነ ልሳን ምህደሳን ስነ ሕክምናን ቅመማ መድሓኒትን ማእኸል ምርምር ስነ ህይወትን ስነ ምግባርን መረባ መጽናዕቲ ፋሌክ ስነ ከዋኽብቲ ፀሓይን ወርሕን ቀመረ ሰዓታት ውዕለታት አውራህ ወዓመታት መዋዕል ወአዛምንት ኮታስ ህልዊ ኩነታት ዓለምና ንርእየላ መረባ ምርምር መጽናዕትን እያ። ቤተክርስቲያን መርአያ ጽንዓት ህርኩትነትን ፍልፍል ስነ ቁጠባ ሃገርን እያ። ግራት ጥበብ ቅርጻ ቅርጺ ማእከል መዘናግዒ ፈውሲ ጸወ ልቢ ማእከል መስሕብ ቱሪዝም ኣብነት መርአያ ሓምለዋይ ገጸ መሬት ሓዋፊት ኩሉ ዕድመን ጾታን ዓሌትን ወዝተረፈ ናይዚ ኩሉ ወናኔት ማእከል ኩሉ ዓይነት ሃፍትን እያ። ዘይፈለጥና ያምበር ቅድስት ቤተክርስቲያን ዘይትፈልጦ ዓውደ ፍልጠትን ስራሕን ብዘይካ ግብራ ተኽፋት የለን። እቲ ሓደ ብጎርሑ ካልእ ብጎርሑ ከም ዝበሃል ብፍላጥ ይኹን ብዘይፍላጥ እዚ ኩሉ ዕሙቕ ሃፍቲ ቤተክርስቲያን ሓደ ሚእታዊ እኳ ከም ዘይተጠቐምናዮ እንትንርዳእ ብጣዕሚ ጓሂ ዝፈጥርን ዝሕዝንን እዩ። እዚ ክኾን ዝኽእል ድማ ውሽጣዊ ጽባቐን ዘይሃልቕ ሃፍቲ ቤተክርስቲያን ተረዲኡ ናብ ረብሓን ዕብየትን ቤተክርስቲያን ኣመንታን ክቕይር ዝኽእል ወለዶ ዓዱ ገዲፉ ብቐቢጸ ተስፋ እናተሰደደ እቲ ዘሎ ከዓ ካብ ማዕዲ ትምህርቲ ርሒቑ ብልማዳዊ መንገዲ ይጓዓዝ ስለ ዘሎ እዩ። ይኹን እምበር ካብ ባሕረ ጥበባ መንፈሳዊ ጥበብን ቃል ወንጌልን ንኽመሃሩ ካብ ርሑቕን ካብ ቀረባን ተኣኻኺቦም ፍርያ ኣብ ሰማይ ሰራውራ ኣብ ምድሪ ኣብ ዝኾነት ቅድስት ቤተክርስቲያን ተኣኻኺቦም ካብ ዓለማዊ ነገር ርሒቖም ስመ ቅዱሳን እናጸውዑ ኣምላካውያን
መንፈሳውያን መጽሐፍትን ያሬዳዊ ዜማን ይመሃሩ ዝነበሩ ተምሃሮ ፈለገ ህይወት ካብ ቅጽር ቤተክርስትያን ማለት እውን ካብ መቀለ ደብረ ቅዱሳን ጽርሐ አርያም አብያተ ክርስቲያናት ብዕጡዋት ተገፊፎም ተወሲዶም እዮም። ብናይ ዓለም ሕጊ ናይ ሓንቲ ሃገር ኤምባሲ ላዕላውነት እቲ ሃገር ዝግለጸላ ከም ምዃና መጠን ቅዱስ ቤተክርስትያን ከዓ ሰማይን ምድርን ናይ ዝፈጠረን ዝገዝእን ኣብ ሰማያት ናይ ዝነብር ሓያል ኣምላኽ ኣብ ምድሪ ተሓጺራ ዝተቐመጠት ኤምባሲ እያ። ህዝብና ብፈተና ተኸዩ ተስፉ ኣብ ፈጣሪኡ ገይሩ ኣብ ዝርከበሉ ሰዓት ነታ መጽንዒትን መጸናንዕትን ቅዱስ ቤተክርስትያን ማዕጾዋ ብሓይሊ ከፊትካ ደቃ ካብ ሕቑፋ መንዚዕኻ ምውሳድ ንህዝበ ክርስቲያን ምሕዛን ንእግዚአብሔር ከዓ ምፍታን እዩ። ብምዃኑ እውን እቶም ካብ ቅዱስ ቤተክርስትያን ብሓይሊ ተገፊፎም ዝተወሰዱ ናብ ትምህርቶም ንኽትመልስዎም ኣትሪርና ንጽውዕ። መንፈሳውያን ሚድያታት ኣህጉረ ስብከት ብፁዓን ኣቡነ ሊቃነ ጳጳሳት ብሓፈሻ ከዓ መንበር ሰላማ ነዚ ኣልባቡ ዝጠፍኦ ጉዕዞ ጥፍኣት ብዘይወዓል ሕደር ንኽተውግዝዎ መንፈሳዊ ጻውዒትና ነቐርብ። ሰላም ለእግዚአብሔር ምስ ኩላትና ይኹን። ማህበረ ቅዱስ ያሬድ ዘኦርቶዶክስ ተዋህዶ ትግራይ